እምባ ዣንግጂያጂ ኣብ ቻይና ግዝኣት ሁናን ዝርከብ እምባ ዣንግጂያጂ ኣስታት 4984 ጫማ ቁመት ዝርከብ ቲያንመን ሓደ ካብቶም ኣብ ተፈጥሮ ዝድነቁ ስነ ጥበባዊ ስራሕቲ ኣምላኽ እዩ። ኣፍ ደገ ሰማይ ብምባል ዝፍለጥ ብዓቢ ተፈጥሮኣዊ ቀስቲ ዝተኸበበ እምባ ኣብ ጫፉ ዝተኸፈለ እዩ ዝመስል። ምድሪ ኣብ ሰማይ ከም እትበጽሕ ክሳብ ዝመስለካ ንላዕሊ ደይብካ ኣይውዳእን እዩ። ኣብዚ ዝርከብ ቀስት ብግምት 430 ጫማ ቁመት 177 ጫማ ስፍሓት ዘለዎ ኮይኑ ኣብ መንጎ ምድርን ሰማይን ዘሎ ዘለኣለማዊ ሓድነት ዘመልክት ድማ እዩ። ቅድሚ 200 ሚልዮን ዓመታት ዝተፈጥረ ሕምረት ኖራ ቲያንመን ጥንታዊ ድኹዒ ባሕሪ ዝሓዘ እዩ። እዚ ልዕለ ዝበለ እምባ ኣብ ሓደ እዋን መሰረት ናይ ሓደ ሰፊሕ ቅድመ ታሪኽ ውቅያኖስ ምንባሩ ድምፂ ኣልቦ መርትዖ እዩ። ኣብዚ እዋን እዚ እቲ እምባ ልዕሊ 3000 ዓይነታት ተኽሊ ዝነብሩሉ ቦታ ኮይኑ ልዕሊ 49 ጫማ ልዕሊ ፃፍ ባሕሪ ዝዓርግ ጥንታውያን ኣግራብ ንቁልቁለት መወዳእታ ዘይብሉ ቀጠልያ መጋረጃ ሽፍኖ። ጭጋግ ኣብ ኣግራብ ይንሳፈፍ፣ ብግዜ ዘይተተንከፈ ሃዋህው ድማ ይዕቅብ። ንተባዓቲ ቲያንመን ዘይርሳዕ ብድሆ ይቕርብ። 60 ሜትሮ ዝነውሓቱ ብርጭቆ ስካይዋክ ካብ መሬት ዳርጋ 1400 ሜትሮ ኣብ ዝርከብ ገደል ተሰቒሉ ኣብ ትሕቲ እግርኻ ንጹር ብርጭቆን ዓሚቕ ዘይኮነ ገደልን ጥራይ መሲሉ ይረኣየካ። ኣብ 2011 ዓመተ ምህረት ዝተጀመረ ቲያንመንስ ብርጭቆ ስካይዋክ ኣብ ቻይና ካብቶም ቀዳሞት ኮይኑ ነታ ሃገር ንልዑል ኩርዓት ቱሪዝም ናብ ላዕለዋይ ደረጃ ዓለም ክትስጉም ሓጊዙ እዩ። ፍርሒ ምግራምን ምድናቕን ኣብ ወሰን ጫፍ ናይ ሰማይ ይራኸቡ። እምባ ሱጓንያንግ ኣብ ምዕራባዊ ሲቹዋን ኣብ ወሰን ምድረ በዳ ቲቤት ኣብ ዝርከብ ኩያንግሊ ማውንቴን ሬንጅ ዝዓርግ እምባ ሱጓንያንግ ካብ ቸንግዱ ኣስታት 137 ማይል ርሒቑ ዝርከብ እዩ። ጥረን ዘይተገዝአን ጽባቐ ምዕራባዊ ቻይና ዘርኢ ኮይኑ መብዛሕትኡ ግዜ 4 ኣሓት ኣኽራናት ተባሂሉ ዝጽዋዕ እዚ መስተንክር መልክዓ ምድሪ ዓሚቕ ብበረድ ዝተሸፈነ ጎላጎል፣ ጥንታውያን ብበረድ ዝተቐርጹ ሩባታት፣ ጥንታውያን ኣግራብን ብበረድ ዝተሸፈነ ጫፋትን ዘወሃህድ እዩ። ኣብ 2006 እቲ ከባቢ ብዩኔስኮ ከም ዓለማዊ ዕቑር ባዮስፌር ኣብ ፍልጠት ተዋሂብዎ። እዚ ድማ ነቲ ፍሉይ ስነ ህይወታውን ስነ ምድራውን ዋግኡ ኣኸቢሩ እዩ። ኣብቲ ኣብ መንጎ ህንዳዊ ዩራስያንን ቴክኒካዊ ጽላት ዝርከብ ንጡፍ ናይ ምግጫው ዞባ ዝርከብ ሱጓንያንግ ምልዓሊ ቅጽል እሞ እዚ ድማ ህያው ዘስተንፍስ ጂኦሎጂ መሬት ዘይከሓድ ምስክር እዩ። ኣብ ትሕቲ እቲ ጫፍ እቶም ጎላጉል ብትርኩዝ በረድ ቀላያት ጸሊም ጽሕዲ ጫካን ጸሊም ጽሕዲ ገደልን ይንጸባረቕ። እዚ ድማ ኣብ ውሕዳት ቦታታት ምድሪ ዝርከብ ብርቂ ፓለቲ ኣኻውሕ ማይን በረኻን ይፈጥሩ። ኣብ መንጎ ጫፍን ምድራዊ ጎልጎልን ልዕሊ 11,000 ጫማ ቁመት ዘለዎ እምባ ሱጓንያንግ መብዛሕትኡ ግዜ ህያው ጂኦሞርፎሎጂ ቤተ ፈተነ ቻይና ተባሂሉ ይግለጽ። እቶም ንኣኽራናት ዝቐርጹ ሓይልታት ዝረኣየሉን ቀጻሊ ዝኾኑሉን ቦታ ድማ ኣብ ቅድሚ ሱጓንያንግ ደው ምባል ኣብ ናይ ምድናቕ ስምዒት የእትወካ። ኣድናቆት እዩ። ከምቲ ብኢድ ሰብ ዝተሰርሐ ዘይኮነስ ብግዜን ጸቕጢ ተፈጥሮ ባዕሉ ዝተቐርጸ ሰፊሕ ተፈጥሮኣዊ ቤተ መቕደስ ምርኣይ ማለት እዩ። እምባ ቲያንዙ ኣብ ደቡባዊ ምዕራብ ኣውራጃ ኣንሁይ ኣብ ዝርከብ ሰንሰለት ኣኽራናት ዳቢ ናብ ሰማይ ዝዓርግ ኮይኑ ኣብ መንጎ ሰሜናውን ደቡባውን ቻይና ጥንታዊ ተፈጥሮኣዊ ዶብ ዝሕብር እዩ። 5774 ጫማ ቁመት ዘለዎ እዚ እምባ ካብ ነዊሕ እዋን ኣትሒዙ መስቀላዊ መንገዲ ጂኦግራፊ ክሊማን ባህልን ኮይኑ ጸኒሑ እዩ። ብዓንዲ ሰማይ ዝፍለጥ እዚ ጫማ ልዕሊ 500 ሚልዮን ዓመት ዝዕድመ ግራናይት ዝተሰርሐ ኮይኑ ብዓቕሚ ስነ ምድራዊ ግዜ ዝተቐርጸ ግዜ ዘይስዕሮ ሓወልቲ ጽኑዓት እዩ። ንማልያ ዘይብሉ ዘመናትን ነፋስን ማይን ነቲ ገደል ናብ ተራእዩ ዘይፈልጥ ቅርጺ ብምቕራጽ ነቲ እምባ ኣብ ደበና ተሰቒሉ ዝነበረ ግዙፍ ከተማ እምኒ ቀይርዎ እዩ። ኣብ ትሕቲ እቲ ዘደነቐ ጽባቐ ዓሚቕ ሳይንሳዊ ትርጉም ኣሎ። ተመራመርቲ ስነ ምድራዊ ስነ ፍልጠት ኣብዚ ስነ ምድራውን ኣዝዩ ልዑል ጸቕጢ ዘለዎም ማዕድናትን ረኺቦም ኣለዉ። ኣብ ሓደ እዋን ኣብ እዋን ምግጫው ኣህጉር ናብ ማንትል መሬት ኣትዮም ሕጂ ድማ መሊሶም ዝቕልቀሉ ዘለዉ ኣኻውሕ ብርቂ መርቱዕታት እዮም።
እዞም ኣኻውሕ እዚኣቶም ነቲ ኣዝዩ ዓመፅ ዝመልኦ ለውጢ መሬት ዘዘኻኽር ኮይኑ ጸበብቲ ጎላጉል ንበጻሕቲ ኣብ መንጎ ዕሙር መናድቕ ኣኻውሕ ክሓልፉ ይዕድሙ ነፋስ ኣብ ካንሸሎታት እምኒ ቃላሕ ናይ መጀመርታ ህርመት ህያው መሬት ድማ ክሳብ ሕጂ ይስማዕ ሎሚ እምባ ቲያንዚሆው ከም ሃገራዊ ጂኦ ፓርክን ዓለምለኻዊ ደረጃ ዘለዎ ጂኦሞርፎሎጂካዊ ቅርስን ተፈላጥነት ረኺቡ ኣሎ እዚ ድማ ነባሪ ተፈጥሮአዊ መንፈስ ጥንታዊት ቻይና ዘርኢ ኮይኑ ኣፈ ታሪኽ ሳይንስን መልክዓ ምድርን ብህዱእ ስኒት ዘተራኸብሉ ቦታ እዩ ኣኽራናት ያንዳንግ ሰንሰለት ኣኽራናት ያንዳንግ ካብ ዝኽሪ ዝዓበዩ ዘደንቑ ኣኽራናት እዮም እዚ ቅድሚ 120 ሚልዮን ዓመታት ዝተመስረተ እዚ ኣብ ምብራቃዊ ቻይና ዝርከብ እሳተ ጎመራ ዝበዝሖ ዞባ ክሳብ ሕጂ ድምፂ ኣልቦ ውፅኢት ሓዊ ኣለዎ እቲ ዘደንቕ ዕምቀት ዘለዎ ራዮላይት ገደል ኣኻውሕ ጥራይ ኣይኮነን ኣብ ሓደ እዋን ንመሬት ዘንቀጥቀጠ በሰላ መፈንጃር ዘለዎ እምበር ዳርጋ 175 ትርብዒት ማይልስ ዝሽፍን ያንዳንግ ዘይተለምደ ነገር ተሓብእ ኣብዚ ኮምፓሳት ተላውቲ እዮም ማግኔታዊ ፍልድታት ይደኽሙን ይቃሂሩን እዮም ስቂሎም ነቲ ኣንፈት ይጠውይዎን ንጋያሾ ኣንፈቶም ውሕዝ ከም ዘይኮነ ዘይርውእ ስምዒት ይገድፈሎምን እምባ ያንዳንግ ብቐሊሉ ንነብሱ ዘይገልጽ ምስጢራዊ እምባ እዩ ኣብ ውሽጢ እቲ እሳተ ጎመራ ነጠብጣባት ተመራመርቲ ስነ ፍልጠት ዝተዓሸጉ ፍንጣራት ናይ ጋዝ ረኺቦም እዮም እዞም ፍጹም ዝተዓቀቡ ዕሹጋት ጥንታዊ ኣየር ካብ ዘመነ ክሬስቲዮስ ዳይናሶር ንምድሪ ካብ ዝገዝእ ኣትሒዙ ዘይተተንፈሰ ኣየር እዩ ኣዝዩ ብርቂ ዝኾነ መደነቂ ርኽበት ብምባል ድማ ዝተገለጸ እንትኸውን ብዙሕ ሳይንሳዊ ዘይመስልን ካብ ዝተረስዐት ዓለም ዝመጸ መልእኽቲ ዘለዎ እውን እዩ ዝመስል ልዕሊ 3000 ጫማ ንፋስ ናይቲ ከባቢ ክቕየር ይጅምር ብጸብብ መተሓላለፊ ኣኻውሕ የንሳፍፍ እሞ ትሑትን ቆፎ ድምፂን ኮይኑ ድማ ይምለስ بدك عدي تنفاس انبا تباهلو زفلت انتخون قاليهم دما مريت زلعال زلوك ساب زمسلهم يدنصوم كالوت دما كم سب ات انبا زسمع زلو ايو زمسلهم أبغلغلو ليتي ورحي تنطلطلا زلا انت مسل ابت اخاوح دما دخون برهان يرأى اتي ابت انتاوي لافا تعاصي زلو سليكا نت برهان زنصبارق كوينو نتي گدل زيت فطراو برهان يهبو كمتي ابتحتي اتلاوا زلو نجر نحصر وان كگلت زفتن زلو زدنق مرئت دما يو ያንዳንግ ድሕርና የሚኖናት ዓመታት እውን ኣብናይ ተነጽሎ ህይወት ዘሎ መደነቂ እምባ እዩ ኣብዚ ዘለው ኣግራብ ወይ ሩባታት ብህይወት ዘለውሉ ኣገባብ ብኖርማል ዘይኮነስ ብዛዕሙቐ መንገዲ ግን ድማ ምስ ግዜ ዘመንን ስቕታን ክሳብ ሕጂ ክግለጽ ዘይኽእል ዝተሓበአ ምስጢር ዝሓዘሉ እዮም ጃንግሃይ ዳንክስያ ጃንግሃይ ዳንክስያ ኣብ ሰሜናዊ ጫፍ ሉዊስ ፕላቶ ዝርከብ ልዑል ጽሙ ዝበለን ንዓይኒ ዝተቃልዐን እዩ እዚ ብማእከላይ ግምጋም 4000 ጫማ ቁመት ዘለዎን ስፍሓት መሬቱ ድማ ዳርጋ 240 ማይልስ ዝሽፍን ኮይኑ ፍጹም ሰብ ዘይነብረሉ ቦታ እዩ ንዘመናት ከም ተፈጥሮኣዊ እምባ ሰብ ዘይኸደሉ ዞባ ኮይኑ እዩ ዝቁጸር ነይሩ ብርቱዕ ደረቕ ንፋሳት ብዘይ መጠንቀቕታ ነቲ ምድረ ባዳ ዘወዛውዞ ኮይኑ እቲ ማዕበል ዝመልኦ መሬት ድማ ንዝኾነ ክሓልፉ ዝደፍር ነገር እንተሃለወ ምሕረት ብዘይ መልክዑ እዩ ዝድርብዮም ገለ ካብቲ ገደል ልዕሊ 1500 ጫማ ዝዓርግ ኮይኑ ካብቲ ንሚልዮናት ዓመታት ተጸቒጡ ዝጸንሐ ጥንታዊ እምኒ ሕጻእ ዝተቐርጸ እዩ بتخكلني أصل الفاس تفترو نتاب معدنات أبلعلنا نحدهم يتلالفو كاب سبعونت أزيو بزعبي حيلي كمستسألو artificial زمسلو دموقات حبر زلهم حبر بانديراتات دما يفنجرو بزي دما بزد النغم ملكعو أبكلتشحن شو منتن مثلتات ساتلايت زي تلامدة توريو حزنين
ናሳ እቲ ዞባ ኣብ ኤሽያ ዝሓየለ ስፔክትራል ሪፍሌክትስ ከም ዘለዎን እቲ መሬት ካብ ጠፈር ብንጹር ከም ዝረአን መዝጊቡ እዩ። ኣብ ባይታ እውን ቻይናውያን ሳይንቲስት ሓደ ዘደንቕ ሓቂ ኣረጋጊጾም እዮም። ኣብዚ ቦታ ካብ ሙሉእ ዞባ 3 ሚታዊ ጥራይ ክብደት ወዲሰብ ብዘይ ስግኣት ክሽከም ዝኽእል እንትኸውን እቲ ዝተረፈ መሬት ግና ሓደገኛን ክሰባበር ዝኽእልን ብቐሊሉ ድማ ኣብ ትሕቲ ንእሽቶ ጸቕጢ ዝርከብ ኮይኑ ብዘይ መጠንቀቕታ ክፈርስ ዝኽእል እዩ ይብሉ። ድሕሪ ናይ ሚልዮናት ዓመታት ምሕራር መሬት ዛንጌ ዳንክስያ ክሳብ ሕጂ ብሕብሪ እያ ትቃጸል ዘላ። ፕላኔት ምስ ግዜ ከም ዘይትደክም ዘዘኻኽር ብዝተወሰነ መልክዑ ድማ ኣብቲ ዘይንቀሳቐስ ክትነብር ትኽእል ምዃና መረጋገፂ ድማ እዩ። በረኻ ሮዶንድሮን ንደቡብ ርሒቑ ኣብ ደቡባዊ ምዕራብ ቻይና ኣብ ዝርከብ ኣኽራናት ኖራ ተሓቢኡ ዝርከብ ባይሊ ሮዶንድሮን ብሓይሊ ዘይኮነስ ብቐስ ዝበለን ሩግእን ማይ ዝተቐርጸ ቦታ እዩ። ኣብዚ እተሕላለኸ መሬት ካርስትን ጽንኩርን ዝሕሉ ኩነታት ኣየርን ንኣሽሓት ዓመታት ሰፊሕ ጫካታት ሮዶንድሮን ዓቂብዎ እዩ። እቲ ሕዛዕቲ ኣስታት 155 ተርቢዒት ማይልስ ዝሽፍን ኮይኑ ልዕሊ 120 ማይልስ ዝርጋሕ ድማ እዩ። ካብ 5000 ክሳብ 7000 ፍርቂ ጫማ ቁመት ዘለዎ ኮይኑ ዳርጋ ሙሉእ ብምሉእ ካብ ዘመናዊ ሰፈራታት ዝተነጸለ እዩ። ኣብዚ ጽምው ዝበለ ቦታ ልዕሊ 60 ዓይነታት ሮዶንድሮን በረኻን ልዕሊ 1000 ተወለድቲ ተኽልታትን ይወቅል። በጥንታውን ጀኔቲካዊ ቅርጽ ኣካላት ዝፍለጡ ጥንታውያን ቅርስታት ሓውስካ ካብ ርሑቕ ስነ ህይወታዊ ዘመናት ዝድሓኑ ኣብ ከባቢኦም ዝነበረ ዓለም እናተቐየረ ምስከደ ዘይተቐየሩ ድማ እዮም። ኣብ ነፍሲ ወከፍ ጽድያ ሚልዮናት ዕምባባታት ብሓንሳብ ይዕምብቡ፣ ግዜኦም ድማ ናይ ኣጋጣሚ ኣይኮነን። ኣብ ትሕቲ እቶም ኣኽራናት ልዕሊ 3000 ዒላታት ማይ ይርከቡ። እዚኦም ድማ ትሕተ ምድራዊ ኣየርን ራሕትን ብዘየቋርጽን ዘይርአን ህርመት ንላዕሊ ይጓዓዘሞ ናብቲ ኣብ ትሕቲ እቲ ጫካ ዘሎ ስነ ህይወት የስተንፍሱ። ኣብ ቀረባ እዋን ዝተገብረ ስነ ህይወታዊ መጽናዕታት ዝያዳ ዘደንጹ ነገር ተቓሊዑ ኣሎ። እዚ ድማ ኣብ ካልእ ምድሪ ዘይርከቡ ብርቂ ዝኾኑ ማይክሮብ ሓመድ ኮይኑ እዞም ደቀቕቲ ህይወት እዚኦም ነቲ ኣብ መንጎ ስሩን ኑራን ዝግበር ምልውዋጥ መዓድናት ስቕሎም ይቋጸርዎ እሞ እዚ ከዓ ንኹሉ እቲ ስነ ህይወታዊ ዕዶት ኣብ ትሕቲ ቁፅጽሮም ዝሕዙ እዮም። ቤይሊ ሮዶንድሮን ጫካ ጥራይ ከይኮነስ ኣብ መሰኻኽር ዘየድልዮም ድምፂ ኣልቦ ኣኽራናት ተዓሽጉ ነቲ ቀዳማይ ስነ ህይወታዊ ዝኽሪ መሬት ዝዕቀብ ህያው ማህደር እውን እዩ። እምባ ሜይጂ እምባ ሜይጂ ካብ መሬት በይኑ ሓፍ ዝበለ ቀይሕ ጫፍ እምኒ ሑፃ ዳርጋ 5 ጫማ ቁመት ዘለዎ ግን ከዓ ዘይሕሰብ ጽሩይ ንጣብ እዩ። ንልዕሊ 1000 ዓመት ኣእዳው ደቂ ሰባት ኣብ ገጹ ዝተለጠፈን ስቕ ኢሎም ዝቐርጹን ግን ድማ ቅርጺ ደኣንበር ሓመድ ዘይኮነን ምልክት ዘለዎ እዩ። ካብ 4ይ ክፍለ ዘመን ጀሚሩ ኢደ ጥበበኛታት ልዕሊ 200 በዓታት ኣብቲ ገደል ቀሪጾም ልዕሊ 10,000 ናይ ጭቃ ቅርጺ ብምቕራጽ ድማ ነቲ እምባ ናብ ሓደ ካብቶም ኣብ ኤስያ ዝርከቡ ኣዝዮም መስተንክር ሃይማኖታዊ መካነ መቃብር ቀይሮምዎ እዮም። ብዙሓት ካብዞም በዓታት ልዕሊ 200 ጫማ ልዕሊ መሬት ዝርከባ ኮይነን ብጽበብቲ ጫፋትን ተንጠልጢለን ዝርከባ መንገድታትን ጥራይ ክትበጽሕን ትኽእል ኢኻ። እቶም ሰራሕተኛታት ሓደ እዋን ኣብ ገመድን ቅርጽታትን ቅብኣታት ተሰቒሎም ከለዉ ንፋስ ነቲ እምኒ ምስ ደፍኦ ኣዚ መሰንበዲ ገጋ ድማ ተፈጸመ። ንሱ ድማ ነቲ ካብ ምውዳእ ከትርፎም ዘይከኣለ ታሪኻዊ ስሕተት እዩ። እቶም ሓወልታት ንባዕሎም ሕቡእ ጽንዓት ኣለዎም። ምስ ስሊካን ጽሕጊ ተኽልን ዝተሓዋወሰ ጭቃ ዝሰርሑ ኮይኖም ኣብ ክንዲ ክስበር ዘኽእሎም ረቂቕ ምትሕውዋስ ኣለዎም። ጥንታዊ ምስጢር ምህንድስና ድማ እዩ። ንዘመናት ዝጸንሐ ምንቅጥቃጥ ምድሪ እንከይበታተኖም ጸኒዖም ደው ዝበሉ እንትኾኑ ኣብ መሬት ዘላ ዓለም ግን ክትንቀሳቐስን ክትፈርስን ስቕሎም ይዕዘቡ ነይሮም እዮም። ኩሎም ግን ካብዚ ክድሕኑ ኣይከኣሉን። ኣብ 734 ዓብዪ ምንቅጥቃጥ ምድሪ እቲ እምባ ቀዲዱ ዳርጋ ሲሶ ናይ ምብራቓዊ በዓታት ኣጥፊኡ ድማ እዩ። ሓወልታት ወዲቖም መናድቕ ተሰናጢቖም ድማ እቲ ስቕታ ግን ኣይጸንሐን።
ድሕሮም ዝመፁ ስርወ መንግስቲ ተመሊሶም ነቲ ዝጠፍአ ዳግማይ ሃኒፆሞ ሓዱሽ እምነት ሓዱሽ ቅዲ ሓዱሽ ገጻት ኣብ ልዕሊ እቲ ኣረጊት ሸፊኖም እዮም ካብ ዝተፈላለዩ ዘመናት ዝመፀ ስነ ጥበብ ኣብ ሓደ ገደል ተዋሂዱ ግዜ ባዕሉ ነቲ እምኒ ሰቢሩ ዝፈወሶ መስተንክር ኮይኑ ይርአ ሎሚ እውን እንከይተረፈ እምባ ማጂ ደው ኢሉ ብመደነቂ መስሕብ ቱሪዝም ኮይኑ ኣሎ ንኣምልኾ ጥራይ ዘይኮነስ ብሓቂ ነቶም ክድይቦ ዝደፍሩ ሰባት ኣብ ገደል ዝተቐርጸ ሓወልቲ ጽንዓት ደቂ ሰባት ኮይኑ ኣሎ ስነ ጥበብ እምነትን ታሪኽን ዝነብሩሉ ቦታ ዘይሃስስ ምስክር ግዜ ኮይኑ ኣብ እምኒ ዝተቐርጸ ሓቂ ድማ እዩ እምባ ታይ ከም ጥንታዊ ቅዱስ እምባ ቻይና ደው ኢሉ ይርከብ ቅድሚ 500 ሚልዮን ዓመታት ካብ ዘመነ ካምብሪያ ሜታሞርፊክ ከውሒ ዝተፈጥረ ኮይኑ ኣብ መሬት ጥራይ ዘይኮነስ ብእምነት እውን ልዕል ኢሉ ናብ 5000 ጫማ ቁመት ይድይብ ን3000 ዓመታት ነገስታት ንሰማይን ንምድር ንምጥርናፍ ዝዓለም ስርዓታት ንምፍጻም ኣብ ቁልቁለቱ ደይዎምን ብዙሕ ጽዒሮምን እዮም ልዕሊ 80 ሚእታዊ ናይቲ እምባ ብጫካ ዝተሸፈነ ኮይኑ ጥንታውያን ጽሕዲ ተረርቲ ዕንጨይትን ልዕሊ 1000 ዝሕለዉ ዓይነታት ተኽልን ዘለዎ ኣብቲ ልዕሊ እቲ ዝተሓላለኸ ህይወት ዘሎ ኣኻውሕ በቂሎም እዮም ኣብ ዓንዱ ሕቐ 6000 ደረጃታት እምኒ ብዝንቀሳቐሱ ደመናታት ዝተቃልዑ ንጣባት ድማ ይድይቡ ነፍሲ ወከፍ ስጉምቲ ንእግረኛታት ናብ በረኻ ኣዕምኡ ዝወስዶም ኮይኑ ንናህሪ ግዜ የዝሕለን ነቲ መበቆላዊ ንጣብ ናይቲ እምባ ብኩሉ ወገን ክጸንሕ ይገብሮን ኣብ 1987 እምባ ታይ ከም ቅርሲ ዓለም ዩኔስኮ ዝተመዝገበ እንትኸውን ቅድሚ ተኣፍልጦ መሃቡ ግን ድሮ መንፈሳዊ ቀዋሚ ቦታኡ መስሪቱ ጸኒሑ እዩ ስልጣነታት እናለዓለን እናወደቐን ምስከደ ከይተቐየረ ነውሕ ዝጸንሐን ታሪኽ ንወለደታት ዘመሓላለፈን እምባ ኮይኑ ድማ ጸኒሑን ይቕጽል ኣሎን ቱሺ ዳንክስያ ኣብ ሰፊሕ ቀይሕ ተፋሰስ ተሓቢኣ ዘላ ቱሺ ዳንክስያ ብመሬት ናብ ገዛእ ርእሶም ዝቕየሩ ኣኽራናት ተኸቢባ ልዕሊ 400 ቀያሕቲ ጫፋት ነቲ ዞባ ይሽፍኖ ነቲ ንፋስን ዕምባባን ኣብ ውሽጡ ብምትሓዝ ሙሉእ ብምሉእ ኣብ ትሕቲ መጋረጃ ዘይሓልፍ ራሕሲ ይዓጽዎ እቲ መሬት ካብቲ ኣብ ከባቢኡ ዘሎ ምድረ ባዳ ተቐሪጹ እቲ መልክዓ ምድሪ ተነጽሎ ዝመርጽ መሲሉ ናይ ገዛእ ርእሱ ኩነታት ኣየር ይፈጥር ኣብ ትሕቲ እቲ ላዕለዋይ ጸፍሒ ኣብ ዘመናት ጁራስክን ክሬትስን ዝመፁ ንጣብ እምኒ ሑፃን ኮንግሎመሬትን ስቂሎም ንጡፋት ኮይኖም ይቕጽሉ ኣለዉ ኣብ ዓመት ብሚሊሜትር ጥራይ ይንቀሳቐሱ ንምርኣይ ባዕሉ እኹል ኣይኮነን እዩ ምንቅስቓስ መሬት ከም ዘይውዳእ ንምዝኻር ግን እኹል መልእኽቲ ኮይኖም ኣለዉ ኣብ ውሽጢ እዚ ህያው ስርዓት ኣኻውሕ ልዕሊ 40 ቅርስታት ዘለዎም በዓታት ብርቂ ፋንገስን ንኣሽቱ ፍጥረታትን ንጸልማትን ብርሃናትን ቀስ ዝበለ ለውጥን ዝተላመዱ ዓይነታት ህይወት ይዕቁቡ ኩነታት ገጽ ምድሪ ምስ ተቐየረ ንነዊሕ እዋን ዘይረኣዩ ኮይኖም ይጸንሑ እሞ ኣብ መሕላፍ ወቕታት ግን ብቐጻሊ ይባዝሑ ቱሺ ዳንክስያ ኣብ ቻይና ካብ ዘለዋ ኣዝየን ዘይተረበሻ ሶባታት ዳንክስያ ኮይና ትቕጽላላ ተፈጥሮአዊ ቤተፈተነ ኮይና ድማ እምኒ ማይን ንፋስን ጥንታዊ ስርሖም ከየቋረጹ ዝቕጽሉን ጽምው ዝበለ ቦታ ዘዋ ድማ ኮይኑ ይቕጽል ኣሎ ዛንታ መስተንክር እምባታት ቻይና ክቕጽል እዩ